ዳግማይ ሰላምታና ተቐበሉ ዝኸበርኩም ሰማዕትና፣ ንሎሚ ዓርቢ 30 ሕዳር ዝተዳለወ ምሉእ ትሕዝቶ ዜና ኣቕርበልኩም። ፌስቲቫል ማሕበረ ኮም ኤርትራውያን ነበርቲ ጅዳን ከባቢኣን ብውዕውዕ መንፈስ ተኻይዱ። በዓል ስልጣን ኣግራብን እንስሳ ዘገዳምን ገስጋስ ዕቃበን ምስሳን ሃብቲ ገረብን እንስሳ ዘገዳምን ንምዕዛብ ዑደት ወዲቡ። ኣብ ከተማ ካቡል ሰራሕተኛታት ህንጻ ብሪጣንያ ኣብ ዝነብሩሉ ቀጽሪ ሽበራዊ መጥቃዕቲ ተኻይዱ። ሓደ ካብ ሓሙሽተ ሰባት ብሰንኪ ግጉይ ስርዓተ ኣመጋግባ ንሞት ከም ዝቃላዕ ተገሊጹ። ኣቕራቢ ዜና ዮናስ ኣብርሃም፣ ዝርዝራት ይቕጽል። ዓመታዊ ፌስቲቫል ኤርትራውያን ነበርቲ ሪያድን ከባቢኣን ስዑድ ዓረብ ዘይፍትሓዊ እገዳ ብመኸተን ጽንዓትን ተሳዒሩ ብዝብል ቴማ ብቕድሚ ትማሊ ረቡዕ 28 ሕዳር ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ተኸፊቱ። ልኡኻት ሚኒስትሪ ዜና ካብቲ ቦታ ብመሰረት ዝለኣኽዎ ሓበሬታ፣ ሚኒስተር ዑስማን ሳልሕ ብፈጻሚት ጉዳያት ኤምባሲ ኤርትራ ኣብ ሪያድ ወይዘሮ ወይኒ ገብረ እግዚኣብሄር፣ ሓለቓ ስታፍ ሓይሊ ባሕሪ ኤርትራ ኮሎኔል መልኣከ ተኽለማርያምን ካልኦትን ተሰንዩ፣ ብተምሃሮ ኣህጉራዊ ቤት ትምህርቲ ኤርትራ ኣብ ሪያድን መንእሰያት ህግደፍን ከምኡውን ኣባላት ሃማደ ዝተዳለወ ስእላዊ ምርኢት፣ ምርኢት ምህዞን ሰንዓን ባህላዊ ኢደ ስርሓትን ተዓዚቡ። ፈጻሚት ጉዳያት ኤምባሲ ኤርትራ ኣብ ሪያድ ወይዘሮ ወይኒ ገብረ እግዚኣብሄር ኣብ ዘስምዐቶ ቃል፣ ህዝቢ ኤርትራ ናጽነቱ ድሕሪ ምጉንጻፉ እውን ሉዓላውነቱ ንምዕቃብ ከቢድ ቃልሲ ከም ዘካየደን ረዚን ዋጋ ከም ዝኸፈለን ጠቒሳ፣ ነዚ ፈተነ እዚ ብዓወት ዝሰገረ ህዝቢ ቁጠባዊ ብልጽግና ንምርግጋጽ ዝእግሞ ከም ዘየልቦ ገሊጻ። ወይዘሮ ወይኒ ኣስዒባ፣ ፌስቲቫል ሃገራዊ መንነት ኣብ ምኹስኳስን ሕብረተሰባዊ ክብርታት ኣብ ምዕቃብን ምስግጋርን ኣገዳሲ ጽምብል ምዃኑ ጠቒሳ፣ ኣብዚ መዳይ እዚ ኣበርክቶ ንዝገበሩ ወገናት ኣመስጊና። ሓላፊ ማሕበረ ኮም ኣቶ ዓብዱራሕማን ኢማም ብወገኑ፣ ናይዚ ዓመት ፌስቲቫል ኣብ ኣፋፌት መዋእል ሰላምን ምልዓል ዘይፍትሓዊ እገዳን ይካየድ ብምህላው ፍሉይ ትርጉምን መቐረትን ከም ዘለዎ ገሊጹ። ተሳተፍቲ ብግዶም ሓድነቶም ብምትራር መኸተ ልምዓት ንምዕዋት ዓጸፋ ከም ዝሰርሑ ኣረጋጊጾም። ኣብቲ እዋን ስነ ጥበባዊ መሰናድኦታትን ኣዘናጋዕቲ ውድድራትን ክቐርቡ እንከለዉ፣ ንብሉጻት ተምሃሮ ኣህጉራዊ ቤት ትምህርቲ ኤርትራ ኣብ ሪያድን ኣብ ዝተፈላለዩ ውድድራት ንዝተዓወቱ ሽልማት ተዓዲሉ። ናይዚ ዓመት ፌስቲቫል ክሳብ ሎሚ ዓርቢ 30 ሕዳር ክቕጽል እዩ። ፌስቲቫል ማሕበረ ኮም ኤርትራውያን ነበርቲ ጅዳን ከባቢኣን ስዑድ ዓረብ ራእይ ብዕዮ ብዝብል ቴማ ካብ 21 ክሳብ 23 ሕዳር ከም ዝተኻየደ ይፍለጥ። በዓል ስልጣን ኣግራብን እንስሳ ዘገዳምን ልዕሊ 100 ክኢላታት ልምዓትን ቁጽጽርን ሃብቲ ገረብን እንስሳ ዘገዳምን ዝተሳተፍዎ ዑደት ካብ 19 ክሳብ 24 ሕዳር ወዲቡ። ቀንዲ ዕላማ ናይቲ ዑደት ኣብ በበይኑ ከባቢታት ሃገርና ዝካየድ ዘሎ ንጥፈታት ምቁጽጻርን ልምዓትን ሃብቲ ገረብ እንስሳ ዘገዳምን ንምዕዛብ፣ ሓድሕዳዊ ተመክሮ ምልውዋጥን ኣብ መንጎ ኣባላት ናይ ስራሕ ስጥመት ንምሕያል ምዃኑ ኣብቲ በዓል ስልጣን ሓላፊ ጨንፈር ዕቃበን ልምዓትን ኣግራብ ኣቶ ሙሴ ሮቤል ገሊጹ። እቶም ክኢላታት ብዘይካ ኣብ ዞባ ደቡባዊ ቀይሕ ባሕሪ፣ ኣብተን ካልኦት ሓሙሽተ ዞባታት ኣብ ዝርከብ ሕዛእትታት፣ መደበራት ፈልሲ፣ ናይ ምግራብ ቦታታት፣ ኣብያተ ትምህርቲ፣ ናይ እምነት ቦታታት፣ ዓበይቲ ዲጋታትን ካልእ ልምዓታዊ ቦታታትን ብምብጻሕ፣ ኣብ ነፍሲ ወከፍ ከባቢ ዝርከብ ፍሉይ ተመክሮ ብቐረባ ክዕዘቡን እኹል ተመክሮ ክቐስሙን ከም ዝኸኣሉ ኣቶ ሙሴ ብተወሳኺ ገሊጹ። ተሳተፍቲ ኣብ ዝሃቦ ርእይቶ፣ ንኣገዳስነት ናይቲ ዑደት ብመንጽር ዕላምኡ ብምጥቃስ፣ ኣብ መንጎ ከባቢታት ዘሎ ፍልልይ ኣተሓሕዛ ብቐረባ ክዕዘቡ ከም ዝኸኣሉ ብምጥቃስ፣ ኣብ መጻኢ ንዘካይድዎ ንጥፈታት ዝሕግዝ ምንባሩ ኣረጋጊጾም። ሓላፊ በዓል ስልጣን ኣግራብን እንስሳ ዘገዳምን ኤርትራ ኣቶ ኣብርሃ ጋርዛ ድማ፣ ንውልቃዊ ረብሕኦም ብምቕዳም ኣብ ልዕሊ ኣግራብን እንስሳ ዘገዳምን ዕንወት ዘውርዱ ዘለዉ ውልቀ ሰባት ካብ ተግባራቶም ክቑጠቡ ብምዝኽኻር፣ ህዝቢ እውን ነቲ ኣሉታዊ ተርእዮ ንምግታእ ምትሕብባሩ ከዕዝዝ ተማሕጺኑ። ኣብ ሽዱሽተ ምምሕዳራት ከባቢ ንኡስ ዞባ ሽዕብ ናይ ስራሕ ግዜኦም ዘእከሉ ኣመሓደርቲ ኣካየድቲ ስራሕን ኣነባበርቲ ዓድን ንምትካእ ካብ 15 ክሳብ 23 ሕዳር ምርጫታት ተኻይዱ። ኣመሓዳሪ እቲ ንኡስ ዞባ ኣቶ ኣቡበከር ኢብራሂም ኣብ ዘስምዖ ቃል፣ ዕላማ እቲ ምርጫ ህዝቢ ኣብ ቀረብኡ ስሉጥን ጽፉፍን ምምሕዳራዊ ኣገልግሎት ንኽረክብ ብቕዓት ዘለዎም ኣመሓደርቲ ንምምራጽ ምዃኑ ጠቒሱ፣ ዝተመርጹ ኣመሓደርትን ኣካየድቲ ስራሕን ንህዝቦምን ሃገሮምን ብትግሃትን ተወፋይነትን ከገልግሉ እምነቱ ገሊጹ። ተሳተፍቲ ብግደኦም ነቲ ኣሚኑ ዝመረጾም ህዝቢ ብዘይ ኣፈላላይ ብትግሃት ከገልግልዎን ኣብ መደባት ሃገራዊ ልምዓት ኣበርክቶኦም ከዕዝዙን ቃል ብምእታው፣ ኣብ ዘሰላስልዎ ዕማም ምትሕብባር ህዝቢ ከይፍለዮም ተማሕጺኖም። ኣብ ንኡስ ዞባ ሽዕብ ልዕሊ 90 ሚእታዊት ኣብ ሕርሻ ዝተመርኮሰ መነባብሮ ዝመርሑ ኣስታት 45,000 ነበርቲ ይርከቡ። ኣብ ከተማ ከረን ብምውሃድ ሚኒስትሪ ትምህርትን ናይ ስራሕ መሻርኽቱን ብዝተፈላለየ ሞያ ንሽዱሽተ ኣዋርሕ ዝሰልጠኑ 216 መንእሰያት ተመሪቖም። ኣብቲ ናይ ምረቓ ስነ ስርዓት ሓላፊ ምምሕዳርን ፋይናንስን ሞያዊ መሰልጠኒ ማእከል ከረን ኣቶ ተስፋብርሃን መሃንቾ፣ እቶም መንእሰያት ብኤሌክትሪክ፣ ማእለማ፣ ስርሓት ካይላ፣ ጽባቐ ጸጉርን ካልእን ከም ዝሰልጠኑ ጠቒሱ፣ ቀንዲ ዕላማ እቲ ስልጠና ብማሕበራዊ ጸገማት ትምህርቶም ዘቋረጹ መንእሰያት ብቑዕ ሞያ ቀሲሞም መነባብሮኦም ክመርሑ ንምሕጋዝ ምዃኑ ገሊጹ። ሰልጠንቲ ወርሓዊ 600 ናቕፋ እናተኸፍሎም ትምህርቶም ከም ዝተኸታተሉ ብምሕባር ድማ፣ ድሮ ብዝቐሰሞ ሞያ ምንጪ ቁጠባዊ እቶቶም ከረጋግጹ ከም ዝበቕዑ ሓቢሩ። ወኪል ጨንፈር ሚኒስትሪ ትምህርቲ ዞባ ዓንሰባ ኣቶ መሓመድ ዑመር ዓብደላ ብግድኡ፣ ሰልጠንቲ ዕለታዊ ብድሆታቶም ሰጊሮም ንዝተመደበሎም ሞያዊ ትምህርቲ ምዝዛሞም ድርብ ሓላፍነት ከም ዘሰክሞም ብምዝኽኻር፣ መነባብሮኦም ከመሓይሹ እምነቱ ገሊጹ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ትምህርትን ዓበይትን ሚድያን ኣቶ ገብረዝጊ ድማም ድማ፣ ሰልጠንቲ ዝቐሰምዎ ፍልጠት ከም ነጥበ መቐይሮ ኣብ ህይወቶም ንክኸውን ብዝለዓለ ክጽዕሩ መኺሩ። ሰልጠንቲ ኣብ ዝሃብዎ ርእይቶ፣ ዝተራሕወሎም ዕድል ኣብ ህይወቶም ዓቢ ለውጢ ዘምጽእ ብምዃኑ፣ ብስራሕ ከማዕብልዎ ምዃኖም ኣረጋጊጾም። ጨንፈር ሚኒስትሪ ትምህርቲ ዞባ ዓንሰባ ምስ መሻርኽቱ ብምትሕብባር፣ ቅድሚ ሕጂ እውን ኣብ ኣርባዕተ ዙርያታት ልዕሊ 400 መንእሰያት ብሞያኡ ኣሰልጢኑ ከም ዘመረቐ፣ ኣብ ቀረባ መጻኢ ድማ ተመሳሳሊ መደብ ከተግብር ምድላዋቱ የጻፍፍ ምህላው ተፈሊጡ ኣሎ። ዜና ወጻኢ ይቕጽል። ኣብ ከተማ ካቡል ሰራሕተኛታት ህንጻ ብሪጣንያ ኣብ ልዕሊ ዝነብሩሉ ቀጽሪ ሽበራዊ ምዃኑ ዝተገልጸ መጥቃዕቲ ተኻይዱ። በቲ ትማሊ ዝተኻየደ መጥቃዕቲ ብውሕዱ 10 ሰባት ከም እተቐትሉን 19 ከም ዝቖሰሉን ክፍለጥ እንከሎ፣ ንዜግነት ናይቶም ግዳያት ብዝምልከት ዝተዋህበ ዝርዝር ሓበሬታ የልቦን። ኣንጻር ግዳማዊ ምትእትታው መጥቃዕትታት ዘካይድ ዘሎ ሽበራዊ ጉጅለ ጣሊባን ሓላፍነት ናይቲ መጥቃዕቲ ወሲዱ ኣሎ። እዚ ኣብ ቀጽሪ ህንጻ ሰራሕተኛታት ብሪጣንያ ዝተኻየደ መጥቃዕቲ፣ ጸጥታ ከተማ ካቡል ክሳብ ክንደይ ላሕሊሑ ከም ዘሎ ዘመልክት ምዃኑ ተፈሊጡ። ካብ መንግስቲ ኣፍጋኒስታን ዝቐርብ ዘሎ ተደጋጋሚ ናይ ዘተ ጻውዒት ዝነጽግ ዘሎ ጣሊባን፣ ንኣባላት ጸጥታ እታ ሃገር ዝዓለመ መጥቃዕትታት ይሕይሎ ከም ዘሎ እውን ጸብጻባት ይጠቕሱ። ኣብታ ሃገር ተዋፊሩ ዝርከብ ሰራዊት ኪዳን ኣትላንቲክ ኔቶ ከይወጸ ንሰላም ቅሩብ ከም ዘይኮነ እዩ ጣሊባን ዝገልጽ። ፕረዚደንት ሩስያ ቭላድሚር ፑቲን ኣብ መንጎ ኣባል ሃገራት ቁጠባዊ ምትእኽኻብ ዩሮ ኤሽያን ኢራንን ናጻ ናይ ንግዲ ዞባ ንምምስራት ኣብ ዘኽእል ሰነድ ክታሙ ኣንቢሩ። ታሕተዋይ ባይቶ ሩስያ ማለት ዱማ ነቲ ነጻ ዞባ ናይ ምምስራት ውጥን ኣብ መጀመርታ ናይዚ ወርሒ ከም ዘጽደቖ ጸብጻባት ይገልጹ። በዚ ድማ ኢራን ኣባል ናይቲ ንሩስያ፣ ኣርሜንያ፣ ቤላሩስ፣ ካዛኪስታንን ኪርጊስታንን ዝሓቁፍ ቁጠባዊ ምትእኽኻብ ክትከውን ከም ዝተቓረበት ተገሊጹ ኣሎ። እቲ ኣብ 2015 ዝተመስረተን ብሩስያ ዝምራሕን ምትእኽኻብ ቁጠባዊ ሽርክነት ብምፍጣርን ብምድንፋዕን ማሕበረ ቁጠባዊ ርግኣት ንምውሓስ ዝዓለመ ምዃኑ ጸብጻባት ይጠቕሱ። ኢራን እንተ ደኣ ተጸንቢራቶ ንባዕላ ተረባሒት ኣብ ርእሲ ምዃና ነቲ ምትእኽኻብ ዝያዳ ቁጠባዊ ውሕስነት ከም እተፈጥረሉ ክኢላታት ይእምቱ። ፕረዚደንት ፑቲን ንኢራን ኣብቲ ምትእኽኻብ ምጽንባር ምስ ሩስያ ንዝህልዋ ኩለ መዳያዊ ዝምድና ኣብ ምዕዛዝ ሓጋዚ ከም ዝኸውን ዝሓለፈ ወርሒ ነሓሰ ገሊጹ ነይሩ። ቁጠባዊ ምትእኽኻብ ዩሮ ኤሽያ ነጻ ናይ ንብረት ሰብን ንግዳዊ ንጥፈታትን ምንቅስቓስ ዘፍቅድ እዩ። ኣብ መወዳእታ፣ ብደረጃ ዓለም ብገምጋም ሓደ ካብ ሓሙሽተ ሰባት ብሰንኪ ግጉይ ስርዓተ ኣመጋግባ ንሞት ከም ዝቃላዕ ሓድሽ መጽናዕቲ ገሊጹ። መሰረት እቲ ኣብ ልዕሊ 190 ሃገራት ዝተኻየደ መጽናዕቲ፣ ሰባት ልዕሊ ዓቐን ወይ እውን ትሕቲ ዓቐን መግቢ ብምውሳድ ነቲ ሓደጋ ከም ዝቃልዑ ተገሊጹ ኣሎ። ዝበዝሑ ካብቶም ልዕሊ ዓቐን መግቢ ዝወስዱ ጉድለት ኣፍልጦ፣ ትሕቲ ዓቐን ዝወስዱ ድማ ቁጠባዊ ጸገም ከም ዘለዎም ኣብቲ መጽናዕቲ ተጠቒሱ። በቲ ስርዓተ ኣመጋግባ ሰብኣዊ ክሳራ ጥራይ ዘይኮነ፣ ገዚፍ ቁጠባዊ ክሳራ እውን ከም ዝወርድ ነቲ መጽናዕቲ ዘካየዱ ክኢላታት ኣረጋጊጾም። ብመሰረት ሓበሬታ ዓለም ዋሕዲ መግቢ ብዝጠንቁ፣ ይቕረታ። ብመሰረት ሓበሬታ ዓለም ዋሕዲ መግቢ ብዝጠንቁ ዓጸቦ ዓመታዊ 3.5 ትሪልዮን ዶላር፣ ግጉይ ስርዓተ ኣመጋግባ ብዘኸትሎ ምኽሳዕ ድማ ኣብ ተመሳሳሊ እዋን ፍርቂ ትሪልዮን ዶላር ክሳራ የጋጥማ። ብዘይካዚ መጠን ናይቲ ኣብ ጥቕሚ ከይወዓለ ዝጓሓፍ መግቢ ዓመታዊ እናዛየደ ይመጽእ ከም ዘሎ እቲ ዝተኻየደ መጽናዕቲ ብተወሳኺ ኣነጺሩ። ልዕሊ ፍርቂ ናይቲ ብደረጃ ዓለም ዝፈሪ ኣሕምልትን ፍረታትን ከም ዝባኽን እቲ ጸብጻብ ብምጥቃስ ድማ፣ ኣብ ኣገልግሎት እንተዝውዕል ነቶም ብሰንኪ ዓጸቦ ዝሞቱ ግዳያት ኣኻሊ ምዃኑ ይገልጹ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ፈስቲቫል ማሕበረኮም ኤርትራውያን ነበርቲ ርያድን ከባቢኣን ብውዕውዕ መንፈስ ተኻይዱ። በዓል ስልጣን ኣግራብን እንስሳ ዘገዳምን ገስጋስ ዕቃበን ምስሳን ሃብቲ ገረብን እንስሳ ዘገዳምን ንምዕዛብ ዑደት ወዲቡ። ኣብ ከተማ ካቡል ሰራሕተኛታት ህንጻ ብሪጣንያ ኣብ ዝነብሩሉ ቀጽሪ ሽበራዊ መጥቃዕቲ ተኻይዱ። ሓደ ካብ ሓሙሽተ ሰባት ብሰንኪ ግጉይ ስርዓተ ኣመጋግባ ንሞት ከም ዝቃላዕ ተረጋጊጹ። ዜና ኣብዚ ይፍጸም።